سلام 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 كبرات تخطتل تأكيد بكم يحاتيركم إن هالخاني ببيجامانا بشابات جاما سبورت بزينا لكم تاي قدو خيتولو كسولو مجمريا مليخ مدامسو እና እንታይ ዲሲ ሓደ ግዜ ክገብሮ እየ ንብል ነገር ግን ዘይንገብሮ ቆልዑ ኣለና ዝኾነ ነገር በቃ ፕላን ነውፅእ እዚኣስ ክገብር ኣለኒ እዚኣሲ ከምዚኣ ክሰርሕ ኣለኒ ገለ መላ ሓቂ ንብል ግን ኣይንገብሮን ንምንታይ ብድግ ኢልና ሳይንገብሮን ብቻ እንታይ ከም ዝኾነ ግን ደዓና ንባዕልና ኣይርድአንን ባዕሎም ጥያቄ እዩ ካብ ሓሳብ እኮ ዓዲ ንውዕልን ከምዚኣ ክገብር እየ ከምዚኣ ክሰርሕ እየ ካብ ምባል ዓዲ ንውዕልን ግን ዘይንሰርሖ ሲ ስለምንታይ እዩ እዩ ናተይ ትግርኛ ማለት እዩ እና بزخنة حجتاي ديو كم زي اللي زمت أخلو مخنياتي يا ريت أنا ساعة عليك يا عندنا نقدر نقول جزء مثل زي اللي سرح يزعل مش تدمس ولا قال له بصراحة كلها ساعتي تسرح مالتيو كذا ما نقدر تاي مسلكم من الوقت أنا بناي كان زي هون كنت بزاب عليك خدماتي لو حسب عدي وعلني كم زك سرحي كم زك صحفي كم زي كان ببي زي ما عرفتي أكم ببلنا منها من بالحقي برقد بمصحف قدسك أي بلني مالت مجب هو اللي أخليه مجبي سلامتي ولا له سلامتي كم صحف زين ببكو إلا عليه زمر مرام مالتيو نقدر قن ما شاء الله حدا مصحف تخنا نبي ندلي بتشزغن نقدر كنسرح ندلو ما زين نسرحه بحساب تراي سلامتي كم زغنا قن أي فلتن الزغاء سنفنا إليه حسب حجي تايكل سامي أيوه من يزبال إيشاتو دي زبال إيشاتو دون كتيوب زبال زلا على إثيوبياوي مجمريا سلا بعلو ناقر كله أنا يلو بقى بزح نقر يحسب مو زي سرحو زي أكصحفة زي أخسرح زي أقدر سايب مو زي سرحو بزح كزي خو مسكونكو قندي عمتات مسقطوركم مترشا لاي نزا نبسي سي لكم مناجر قوازير الله بقى جي تمناجركو ገንዘብ ገለ ክኮነን ክቆፅር ወይ ክብል ክቆፃፅር እንታይ ዳ ነዛ ነብሲ ናይ ምን ሽሙ ናይ እሸቱ ማለት እዩ قبل ያው ነፍሲ ማለት ያው ነፍሲ በርግጥ እግዚአብሔር ዝቆጣጠራ ነገር ግን የሆነ ነገር ክሰርሕ ክንብል ከለና ምን ድሕር እዚ ሰሪሕናዮ ስራሕዮ ዝብለካ ምሳሌ ጀብ ገዛና ዝኾነ ነገር ኣብ ገዛ መሰዲኻ ትኾንካ ዝኾነ ነገር ክትገብር ትኾንካ ወይ ከኣኒ ወላስ ኸዚ ሓሰብ እዝግበር ተባሂልካ ትሰርሕ ከውዶ ከምኡ በቃ ኣዛዚ ጌርላ ማለት እዩ ሕጂ እዚ ኣዛዚኡ ተቆፃፃሪኡ ዝመናጀሩ ሎማ እንታይ ፅሒፍካ ሎማ እንታይ ሰሪሕካ እንዳበለ ይቆፃፅሮ ማለት እዩ ስለዚ ካብኡ በቃ በርቲዑ ክፅሕፍ ክደርስ ክብል ጀሚሩ ማለት እዩ ሕጂ ኣነ ከዓ ኩሉ ግዜ ዘቑሕት ግዜ እዩ ከብቅዕ ግን ዘይሰርሕ በቃ ክሰርሕ ይብል ዘይሰርሕ ካብ ሓደ መዓልቲ እንዴ ስለምንታይ ኣነ ክሰርሕ እንዳበልኩ ግን ዘይሰርሖ ኢለ ምስ ብጃማይ مسا زلا ጫማይ ይኸው ከም ትርእይዎ ዘለኹና አንሳ ቅርቅሮና አንሳ ይብለሽ ነይረ ዲኸረት እና ምዛ ብጃማይ ምዛ ጫማይ ሻባተይ ወላ ጨርቄ ብላ ምንጻፈ ብላ ገሊላ ዛ መሬት ከምዚ አይለ ክሰርሕ ኣለኒ ኢለ ብድግ ኢለ ተስኤ ማለት እዩና ያው ንምንታይ ምስ ብጃማ ንምንታይ ብብጃማ ገል እንኸይትብሉ ኢለ ዝረድአኩም ዘለኹ ኩሉ ግዜ ዋዕሎ ምስ ከምዚ እስኪ ተቐፅረት ወርሒ እዚ ክዳን ዝተኸዲነስ እዚ ከምዚ ኮይነስ كابز ندي غدنا الله لا نزي خستقاقل لنا قال من عين بل بقى حج يا تاجزي حج تايب لنا ولا مصحف قرص مدحن حج اي صباح نكو قال ايتولنا عمدا قال ايتول مدحن سي حج اتسو دحانو قال لنا بمصحف قرص ولا ترينا يكون بعلم اول تو نغير كسور حيتيلنا كنسور حلنا الي حسب مالتي بوغن يدق عبيتي እዛ ብጃማይ ወጀብ እንዳበልኩ ሰርሓለሁ በዛ ብጃማይ ማለት እዩ ጽቡቕ ምጅማር ግበረልክ ይበሉኒ ፓርቲቱ ከዓኒ ብስነ ስርዓት በርግጥ ብጃ እቲ ስፖርቲ ኣየናይ ንምንታይ ከም ዝጠቅም ዝፈልጦ ኣምራት የብለኝ ቪድዮ እንዳራኽ ገለ ዝረአይ ኣነ ሓፈሻዊ ስፖርት ብጣዕሚ ስለ ዝፈቱ እየ ካልኣይ ነገር ደግሞ ቦርጭ ኣለኒ ሳልሳይ ነገር ከ ያ ስፖርት ጥዕናኻ ፅቡቕ ስለ ዝኾነና ቦርጭ ንምጥፋይ ሓደ ዕላማይ كالت علامي كوريس فحم دين ألم حجكو حاوي ጸበል ጸበል سورة مريم ستي حاوي بر تسعلني رحية سعل نجر سعل كمزي كم إنه سعل درق سعل أكتاي بقول قلي بسوي درق سعل بتاع شجرني رمى لج بقول جزي كونه وقت جزي كونه بقاسيلا وقت هذا تطبق طعم بقد قصنوا على أي ركبني ركعت رسرح يوعل ليت بحقنا لو قمت لي حدرني رمى لج إنه إذا بسبورتي طبق كم زخنا سامعي ماتيو كان الصحة دي قاتلني أجزاء بهير مسجد قبل ستي
كنتي عمد كنتي شحات درهم قرشي وصيت تحكيمة زتحكم كله كسكاب 7-8 درهم تحكيمة زي حوا كله بناصة صابل سورة مريم ستي دحين لكم እግዚአብሔር ይመስገን በዚህ አጋጣሚ ምስክር ማለት እዩ ሐቀየና ሓፈሻው ግን ስለዚህ ሓመምካ ስለዚህ ረጎድካ ስለዚህ በልካ ዘይኮነ ንግሆን ስፖርት ብጣዕሚ ደስ ዝብል አይገርመኩም ስፖርቱ ሰሪሓ መጀመሪያ ስትራፖ ክሕዘክን ይኽእል ገለ ግን ኣነ ስትራፖ ይሓዘንን ምክንያቱም ኣነ ጎይ እየ ኣብዚ ባሕር ለብዚ ከባቢና ይኸዳ ሓደ ግዜ ጎይ ሕጂ እንሽተይ ተራዕሪዕና ኣለኹ እምበሪ ይኸድ ነይረ ኣብቲ ባሕሪ ማለት ባሕሪ ኸደ ኣብቲ ወሰን ጎይ ገለ ኢና እና ከምኡ ከዓ ናተይ ስራሕ ቦታ ካያ ኮፍ ኢልካ ትውዕል ኣይኮነን ጥጡዕልካ ስለ ትውዕል ነፍሰይ ደረጋ ተለማሚዱ ኢሉ ማለት እየ ግን ንጀመርቲ ግን በርግጥ ይደኽመካ እዩ ስፖርት በቃ ስትራፖ ይሕዘካ ሰውነትካ ምናምን እና ሕጂ ክዳን እንዲ ከምዚ ኮይነኒ ክዳን እንዲ ዘይብለይ ጫማ እኮ እዩ ዘይብለይ እዚ ገመድ ናይ ክት እኮ እዩ ዘይብለይ እዚ ክብደት እኮ እዩ ዘይብለይ ኣይንብል ተሲኢና በቃ በታ ዘላትና ንስራሕ ክንሰርሕና ዝብል ፕሮግራም ተልዲና ማለት እዩ ብሕጅና ከምዚ ዝኾናሲ ክንድዲታትና ምስ ኮናስ ከመይ ኢና ክንብል ከዓ ጥያቄ የለኒ ምክንያቱም ወለድና ኣብዚ ዘለዎ ደረጃ ሕጂ ደስ በሃልቲ በቀና ምሳዕሳዕ ከዓ ተጨንቀኝ እኮ ነው እንደይ ተኮን ወይኔ ካ ደሞ ሰብ ይሓልፍ ገለ ብቻ ቦታ ከቢድ ብዙሆነ ወለድና ከምዚ ኸማና ተዘፍዚፈን ገለ ይኮናን ነይረን ኣብዚ ንሕና ዕድመ ዘለናዮ ዝኸለዋ ንሳተን ሽደናት እየን ነይረን እናወለዳ እንዳበላ ኣይዳኽማ ይብላ ሕጂ ኣነ ንባዕሉ ኣደይና ኣነን ሓይሊ ኣበይ ዕራን ጥቓል ማለት እዩ በፍጹም ኢና ዘይንራኸብ ኣደይ ዝኽሉ ወሊዳ ዝኽሉ በቃ ብዙሕ ነገር ሕሊፋ ማዕረ ሰብኣይ ክትሰርሕ ክንደይ ሸቃሎ ክተዋፍር ክንደይ ሓረስቶት ክንደይ ደቃ ንባዕሉ ገዛ ክትጠርግ እንጀራ ክትቧይ ከቢድ እኮ እዩታ እና ከምኡ ሕሊፈን ረእይዎን ሕጂ ሸንቀጥ ዝበላ በቃ ሰንን ቅርፀንን ደስ በሃልቲ ስሩ ዝወለዳ ዘይመስላ ንሕና ኸ ገሌና ሓንቲ ወሊድና ገሌና ጭራሽ ዘይወለድና ተራዕሪዕና ተፋፊእና ዋይ ምፀታ ዓለም እኮ እዩ እሾ ሃዳ መስኸራ ሕጂ ኣነ በዚ ሰውነት እዝስ 2-3 ቆልዑ ወሊደስ እንታይ ሒዘ ይቐርማ እንታይ ከመይ ይኾን በርሚል ክእኹን ወይ ቁመት የላ ወይ ገለ የላ ብዝኾነ ዋይ ናይ ቀደም ከዓ ተዘይልና እቶም ህዝቢ ጉዱ ቦርጮ ንምጥፋእ ስሕቆይ ክሰብር ዋይ ሰሊድለይ በሉባኸ እና ብዝኾነ ደቂ ዓበይቲ ያው እዚ መስል እና ራፅ ብራፅ ኮይና ልኩም ኣለና ካልኣይ ክፋል ግን ንእሽተይ ከም ማሓይሸ ኢለ ተስፋ ይገብር ሰሰናይ ንኣኹም ማሰላማ ባይ ባይ